ሰላም ዝኸበርኩም ተኸታተልቲ ልሳን ሚድያ ንሎም ዝተዳርዎ ዜናታት ስፖርት ሒዘርኩም ቀሪበ ኣለኹ ሰናይ ምክትታል መቐፀልታት ፀወታታት ዩሮፕያን ሊግ ትማይ ረቡዕ ድሕሪ ቀትሪ ኣብ ዝቕፅለሉ እንግሊዛዊት ክለብ ቶተንሃም ንወልፍስበርግ ዓዲማት ፃዊታ እታ ኣብ ቀዳማይ እግሪ ገፊሕ ናይ 4-1 ዓወት ኣመዝጊባ ዝነበረትን ኣብ ፕሪምየር ሊግ ድማ ዓወት ተሓሪምዋ ዝቐኒን ብፖርቱጋላዊ ጆዜ መሪኖ ትዕለም ቶተንሃም ትማሉም ብተመሳሳሊ ገፊሕ ናይ 4-1 ዓወት ኣመዝጊባ ብድምር ውፅኢት ድማ 8-1 ብገፊሕ ውፅኢት ንወልፍስበርግ ይዕንያ ናብ ዝቕፅል መድረኽ ፀወታታት ዩሮፕያን ሊግ ሓሊፋ ቶተንሃም ተዓዊታ ንክትወፅእ ሸቶታታ ካብ ደሊ ዓሊ ኣብ መበል 11 ደቂቕ ቢንሰስ ካብ 50 ኣብ መበል 80 ደቂቕ ከምኡውን ጋረዝ ቤል ኣብ መበል 70 ደቂቕ ኣርኺባተን ኣብዛ ናይ ሎም ፀወታ ካብ ፈለሙ ምስ ቀዳሞት 11 ተሰለፈ እንግሊዛዊ ደሊ ዓሊ ምስታት ማሊ ኦሊቨር ጅሩድ ንቸልሲ ዘመዝግበላ ሸቶ ተመሳሰል ኣኩራብታዊ ሸቶ ምቕፃሩ ንደገፍቲ ቶተንሃም ብሓጎስ ኣሰራሲሩ ኣሰልጣኒ ቸልሲ ጆዜ ሞሪኖ ቶተንሃም ሒዙ ምስ ቀዳሞት 4 ክለባት ዛዚሙ ናብ ውድድር ሻምፒየንስ ሊግ ኤሮፓ ክሳተፍ ክኸብዶ ስለ ዝኽእል ንዩሮፕያን ሊግ ተዓዊቱ ንወነንቲ ክለብ ቶተንሃም ካብ ምስጓቡ ካዕጉሶምን በቲ ዘለዎ ተመክሮ ናይ ዋንጫ ምዕዋት ተሓጊዙ ድማ ኣብ ታሪክ ቶተንሃም ሓንቲ ካብ ዝዓብያ ወናጩ ክጭብጥን ታሪክ ክሰርሕን ድሮ ብሓደ ኣገዳስን ገፊሕን ዓወት ተበጊሱ ኣሎ ፀወታታት ሻምፒየንስ ሊግ ትማሃል ረቢዑ ቀፂሉ ኣብ ዘምሰሉ ክለባት ሪያል ማድሪድ ማንቸስተር ሲቲን ኣብ ልዕሊ መጋጥምተን ዓወት ኣመስጊበን ኣብዚ ናይ ሎማ ዓመት ውድድራት ተመሳሳሊ ዕጫ ሊቨርፑል በፅሕዋ ዝተፈላለዩ ብሉፃት ተፃወታ ብሰንኪ ማህረምቲ ካብ መሳርዓት ሰኣነት ሪያል ማድሪድ ናብ ኢጣልያዊት ክለብ ኣትላንታ ጌሻ ኣብ ዝካየደ ተፀወታ ሓደ ባዶ ብፀቢብ ተዓዊታ ወፅያ ቀዳማ ኤብረጌና 17 ደቂም ዝተለዓሉ ተፃወታይ ኣትላንታ ፍሬውለር ኣብ ልዕሊ ኩዕሶ ሒዙ ንበይን ዝጎይ ዝነበረ ናይ ፀጋም ተኸላኸለያ መንዲ ብዝፈፀሞ በደል ቆይሕ ካርድ ካብ ሜዳ ብምባረር ንጋንቱ ልዕሊ 1 ሰዓት ብጎደለ ተፃዋቲ ክፃወት ኣገዲድዋ ንቅድሚ ዕረፍ ፀወታ ብናይ ሓባር ዓወት 00 ድሕሚ ፍርላይን ከዓ ኣኳላ ኤብሪ እውን እታ ብጎደለ ተፃዋቲ ፀወታ ኣዛዘመት ክለብ ኣትላንታ ንማድሪድ ገቲራ ሒዛታ ድሕሪ ምንሳይ ፀወታ ብናይ ሓባር ዓወት 00 ዝተፈላለያ መስለን እኳ ተቐረባ እዚ ውፅኢት ንክለብ ኣትላንታ ዘርብሕ ውፅኢት ኮይኑ ካልኣይ እግሪ ኣብ ሜዳ ማድሪድ ብምዃኑ ሪያል ማድሪድ ደርብ ክሳራ ተሰኪባ ወፅያ እናተባሃለ ቀላት ያ ኮይኑ ደምሴ ተኸላኸላይ መንዲ ካብ ሞድሪጅ ዝተቐበላ ኩዕሶ ናብ ሸቶ ቀየራ በዚ ውፅኢት ድማ ሪያል ማድሪድ ተስፋ ረኺባ ናብ ዝቕፅል ፀወታ ክተማዓዱ ክኢላ ኣላ ኣብ ሃገራ ወፅያ ኣንጻር ጀርመናዊት ክለብ ቡርሻ ሞንቸንግላድባኽ ተገጥመት ማንቸስተር ሲቲ ብ10 ነጥቢ ንፕሪምየር ሊግ ትመርሖ ዘላን እንግሊዛዊት ክለብ ማንቸስተር ሲቲ እያ ሲቲ ኣብ ቀዳማይ ብረካብ ተፃዋትያ በርናርዶ ሲልቫ ኣብ መበል 29 ደቂቕ ከምኡውን ካብ ብራዚላዊ ኣጥቃዓ ጋብርኤል ጆሱስ ኣብ መበል 65 ደቂቕ ብዝረኸበተ ሸቶታት ኣቢልያ ተዓዊታ ወፅያ በርናርዶ ሲልቫ ነታ ጋብርኤል ጆሱስ ዘመዝገባ ሸቶ እውን በዕል እዩ ሃንዲስዋ ኣብ መወዳእታ እንግሊዛዊት ክለብ ኤቨርተን ንውዕል ናይ ፀጋሚ ክንፊ ተኸላኻላይ ፈረንሳዊ ልቋስ ድኒያ ክትናውሕ ተሰማሚዓ እዚ ብሉፅ ናይ ፀጋማይ ክንፊ ተኸላኻላይ ብዘንፀባረቆ ብሉፅ ብቕዓት ኣብ ዓይነቲ ክለብ ቸልሲ ኣትዩ ከም ዝኸረመን ኣብ መወዳእታ ግን ክለብ ቸልሲ ናይ ክንፊ ተኸላኻላይ ሌስተር ሲቲ ቤን ቼልዌል ምምራፃ ይዝከር ልቋስ ድኒያ ኣብ ዝሃቦ ቃል ንኤቨርተን ኣብ ኤሮጳዊ መድረኻት ምስጋር ትምኒቱ ምዃኑ ገሊፁ ምስጋንታና ዓብዪ ፕሮጀክት ሒዝና ኣለና ኩሉ ነገር ኣብ መወዳእታ ዓመት ዝቕፅል ውሕዳት ዓመታትን ክውን ክኸውን እዩ ድልተይ ኣብ ኤሮጳዊ መድረኻት ምፅዋት እዩ ኤቨርተን ድማ ዝበለጠት ቦታኣ ንስትሚት ንኸስምር ክብል ተዛሪቡ እዝተፃወታይ እዚ ክሳብ 225 ውዕሉ ኣናዊሑ ኣሎ ዝኸበርኩም ተኸታተልትና ኣብ ዝቐፅል መደብ ክሳብ ንራኸብ ሰላም ንዓኹም ኣዳላዊ ከሊፋ ሳልሕ እስፓኛዊት ክለብ ባርሴሎና ሎማዓንቲ ኣብ ዝካየዱ ተፀወታ ኣብ ልዕሊ ኤልቼ 3 ባዶ ተዓዊታ ክለብ ባርሴሎና ተዓዊታ ንክትወፅእ 3 ሸቶታት ካብ ሊዮኔል ሜሲ ከምኡውን ዴቪድ ኣላባ ይርኺባትን በዚ ውፅኢት መሰረት ድማ ክለብ ባርሴሎና ካብ ካልእ ደረጃ ዘላ ሪያል ማድሪድ ብ2 ነጥቢ ድሒራ ከምኡውን ካብታ ቀዳሚ ዘላ ኣትለቲኮ ማድሪድ ብ5 ነጥቢ ድሒራ ፍልያታ ኣፅሂባ ትርከብ ብመሪሕነት ሊዮኔል ሜሲ ናብ ደረጃ ዝምብፅሓ ድማ ሊዮኔል ሜሲ ኣብ እዋን እርጋኑ ገና ጅግና ምህላው ዝምስክር እዩ
ሚስካዋ ቃል ከለብ ወልብስ ፋውል ከመለስ ናብ ለምን ተመልሶ ዘልማ አዝ ዘሐጉስን ተሰደን ሙሃን አሰጣኒ ንመስብይቶ ሳንቶስ ከይጹ ብርክ ዝዝ ሚክሲካዊ ሓደገኛ ኣጥቃዓይ ኣባል ተኻሉ ኣብ ዝእዋን ዝሓደካ ዝበሩ ተፃዋቲ ፕሪምየር ሊግ ክለብ ወልብስን እዩ ከም ሰለስተ ወርሒ ኣብ መወዳእታ ናይ ወርሒ ተሓሳስ ወልብስ ኣንጻር ኣርሰናል ዝፃወተሉ ኣብ ዝነበረት ኣጋጣሚ ራውል ኺሜነዝ ምስ ደቪድ ሉዊዝ ብርእሱ ድሕሪ ምግጫዊ ማሃረምቱ ኣዝዩ ሓደገኛ ስለ ዝነበረ ካብ ሜዳ ብባሬላ ኦክስጅን ተተኺሉ ወይ ካብ ሜዳ ተፀይሩ ወፅዩ ድሕሩ ኣብ ዝተገብረሉ ሕክምና መርመራታት እውን ሂወቱ ሓደገኛ ማሃረምትን ኣዝዩ ሓደገኛ ናይ ርእሲ ክሳብ ናይ ርእሲ ምንቃዓት ከም ዘጋጠሞን እዮም ሓካይሙ ገሊፆም እቶም ሓካይሙ ወሲኾም ውን ነዊሕ እዋን ካብ ፆታ ክረሓቅ ምዃኑን ሓቢሮሞ ነይሮም እዮም መዓስ እዚ ጥራይ ራውል ኺሜነዝ ንዕምሮ ምውሉ ካብ ፀወታ ኩዕሶ እግሪ ክእግዶ ዝኽእል ከቢድ ማሃረምቲ ምዃኑ እውን ተገሊፁ ነይሩ እዩ ነዚ ኩሉ ስዒሩ ራውል ኺሜነዝ ናብ ልምምድ ምላሱ ድማ ኣብ ቀርቲ ስፖርት ኣዝዩ ዘሕጉስ ዜና ኮይኑ ኣሎ ብኣርከ ዝኽበርኩም ተኸታተልቲ ካልእ መደብ ክሳብ ንራኽብ ስለትላ ምንዓኹም ኣዳላዊ ከሊፍ ኣሳልሕ ከሊል